እዚ ረድዮ ድምፂ ኣሜሪካ እዩ ብ22 25 31 ሜትር ባንድ ሓፂር ማዕበል ብሳተላይት ቪኦኤ 24 ብኢንተርኔትን ፌስቡክን ኩሉ ሻዕምሸት ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምሲኡ ዝኸበርኩም ሰማዕቲ ሎም መዓንቲ ረቡዕ ናሓሰ 29 2011 ዓ ም ወይ 4 መስከረም 2019 እዩ ዘተኣናግደኩም ገብረ ገብረ መድሕን እየ። ዜና ብምቕዳም ኣብ ደቡብ ኣፍሪካ ኣብ ልዕሊ ወፃእተኛታት ይፍፅም ብዛዕባ ዘሎ መጥቃዕቲ ዝምልከት ፀብጻብ ክነቕርበልኩም ኢና። መደብ ህዝቢ እውን ከምኡ ሒዝና ኣለና። ንኩሉ ምሳና ፅንሑ። ፈለማ ግን ዜና ሒዙ ዘሎ ተወልወለ ገብርኤል እዩ። ሰላም ከመይ ተምሲኡ። ሃገራዊ ቦርድ ምርጫ ኢትዮጵያ ኣብ መጻኢ ዘካይዶ ምርጫ ኣብታ ሃገር ካብ ቅድሚ ሎሚ ዝተለምደ ምርጫ ፈጺሙ ዝተፈለየ ክኸውን ከም ዝኽእል ኣፍሊጡ። ወይዘሪት ብርቱካን ሚደቅሳ ኣካቢ እቲ ቦርድ ምርጫ ኣብ ዝሃበቶ መብሪ እቲ ኣብ ቀንዲ ቤት ፅሕፈት ቦርድ ምርጫ ዝጀመረ ውሽጣዊ ለውጢ ቦርድ ብደረጃ ሃገር እውን ከም ዝቕፅል ብምግላጽ እቲ ቦርድ ካብ ዝኾነ ይኹን ወገን ንዝመፅእ ፅዕንቶ ከም ዘይቅበል እውን ገሊጻ ኣላ። እቲ ቦርድ ዝጀመሮ ሓድሽ ኣዋህዳ ብዝምልከት መፅናዕቲ ከም ዝተወድአን ምዕቅንታት ከም ዝተቐመጠን እውን ገሊጻ። ከም ፀብጻብ መለስካቸው ኣመሃ ኣብ ደቡብ ኣፍሪካ ኣብ ልዕሊ ኢትዮጵያውያን ዝወረደ ጉድኣት ብዝምልከት ኣብኡ ዝርከብ ኤምባሲ ኢትዮጵያ ምስቲ ኣብኡ ዘሎ ኮሚኒቲ ኢትዮጵያውያን ብምዃን ብቐረባ ይከታተሎ ከም ዘሎ ኣብ ሚኒስትሪ ወፃኢ ኢትዮጵያ ወሃቢ ቃል ሚኒስትር ወፃኢ ኣቶ ነቢያት ጌታቸው ንቪኦኤ ገሊጹ። ኣቶ ነቢያት ኣብቲ መግለፂኡ ዛጊድ ዝወረደ ጉድኣት እዚ ንምባል ገና ዝርዝር ሓበሬታ ስለ ዘይበፅሓና እዚ ምባል ኣይከኣልናን ይድሎም፣ ግን እቲ ዝወረደ መጥቃዕቲ ብምውጋዝ ኣብኡ ኣብ ምብፃሕ ዝርከባ ፕሬዚደንት ሳህለወርቅ ዘውዴ እውን ኣብ ልዕሊ ዜጋታት ወፃኢ ዝፍፀም መጥቃዕቲ ኣብ ግዜና ኣለዋ ክብል እስክንድር ፍሬዮ ካብ ኣዲስ ኣበባ ሓቢሩሎም። እዚ ከምዚ ኢሉ እንከሎ ናይ ደቡብ ኣፍሪካ ፕሬዚደንት ስሪል ራማፎሳ ኣብ መላእ ጆሃንስበርግን ዋና ከተማ ፕሪቶርያን ብወፃእተኛታት ኣብ ልዕሊ ዝውነኑ ትካላት ንግዲ ንመዓልታት ዝፍፀም ዘሎ ሰፊሕ ዘመተን ምቅፃልን ንብረት ፍጹም ዘይቅቡል እዩ ክብሉ ኮይኖሞ ሪቻርድ ግሪን ዝለኣኾ ገብረ ገብረ መድህን ከቕርቦ እዩ። ትማል ሰሉስ ብትዊተሮም ኣቢሎም ኣብ ዘፅዎ ናይ ቪድዮ መግለፂ ፕሬዚዳንት ራማፎሳ ከም ዝበልዎ ደቡብ ኣፍሪካ ኣብ ልዕሊ ዜጋታት ሃገራት ኣፍሪካ ንዝፍፀም መጥቃዕትታት ኣይክትፃወርን እያ ኢሎም። እቲ ህውከት ንሳልሳይ መዓልቱ ኣብ ዝቐፀለሉ እዋን ፖሊስ ኣብ መላእ ጆሃንስበርግን ፕሪቶርያን ተዋፊሮም ኣለዉ። ፖሊስ ህውከት ኣብ ዘጥቅዖም 5 ከባቢታት ንልዕሊ 90 ሰባት እውን ኣሲሮም ኣለዉ። ንብረቶም ተጓሕጉሑ ባዶ ዝተረፉ ብዙሓት ሹቓት ተዓፅዮም ይርከቡ። መብዛሕትኦም ወፃእተኛታት ዝኾኑ ወነንቲ ናብ ንብረቶም ከይምለሱ ኣብ ስግኣት ኣለዉ። ሓደ ካብቶም ወነንቲ ኣብ ቡሽ ደስታ ከምዚ ይብል። After midnight when we come decide to check the shops, everything has been looted. Even as you can see here the fridge, everything nothing we have. ድሕሪ ፍርቂ ለይቲ ናብቶም ሹቓት መጺና ርኢናዮ። ኩሉ ነገር ይተወሪሩ ተዘሚቱ። ዋላ ንሕና እውን ረአዮ፣ ፍሪጅ ረአዮ፣ ኩሉ ነገር እዩ ተወሲዱ። ዝተረፈና ዋላ ሓደ ነገር የለን፣ ምርጫ እውን የብልናን። ሕዚ እውን እንተኾነ ሰባት ናብዚ ከይመፁና ኣብ ፍርሒ ኢና ንርከብ እዩ ዝበለ። ናይ ኣፍሪካ መንግስታት ኣብ ደቡብ ኣፍሪካ ይነብሩ ዘለዉ ዜጋታት ጥንቃቐ ክገብሩ ብምትሕሳብ ብወፃእተኛታት ኣብ ልዕሊ ዝውነኑ ናይ ንግዲ ትካላት ይፍፀም ብዘሎ መጥቃዕትታት ሻቐለቶም ብቅድሚ ትማልሶን ይገሊፆም ኣለዉ። ብመሰረት መራኸቢ ማዕኸናት ዜና ኢትዮጵያ ኣብ ደቡብ ኣፍሪካ ዝርከብ ኤምባሲ ኢትዮጵያ ዜጋታት ሰላም ክሳብ ዝረጋገፅ ናይ ንግዲ ትካሎም ክዓፁ ምዒሉ ኣሎ። ናይ ዛምቢያ ሚኒስተር መጓዓዝያን ኮሚኒኬሽንን ብወገኑ ዛምቢያውያን ዘወርቲ ዓበይቲ መካይን ናብ ደቡብ ኣፍሪካ ከይኣትዉ ኣጠንቂቕሎ። ርእሰ ሊቃነ ጳጳሳት ቤተ ክርስትያን ሮማዊ ካቶሊክ ፍራንሲስ ኣብ ሞዛምቢክ ክኣትዉ ከለዉ ንክቕበልዎም 10,000 ሽሓት ሰባት ተዳልዮም ኣለዉ። እቶም ርእሰ ሊቃነ ጳጳሳት ናብቲ ሃገር መልእኽቲ ሰላም ሒዞም ከም ዝመፁን ገሊፆም ኣለዉ። ኣኒታ ፓወል ካብ ማፑቶ ሞዛምቢክ ነዚ ምንያፍርቂ ተቕርቦ ፀብጻብ ሊኢኸ ኣላ። ርእሰ ሊቃነ ጳጳሳት ፍራንሲስ ኣብቲ ብሞዛምቢክ ዝጅምርዎ ናይ 3 ሃገራት ኣፍሪቃ ዑደቶም ቀንዲ መልእኽቶም ሰላም ከም ዝኾነ ተገሊጹሎም። ቅድሚ መፑቱ ምእታዎም መብዛሕትኦም ሞዛምቢካውያን ብዝዛረቡ ቋንቋ ፖርቹጋል ኣቢሎም ብዝተቐረፀ መልእኽቶም ነዚ ኣንፀባሪቖም ኣለዉ። ስታይስ ቶቶስ ናሚኛ ኦራሳ ኣሰዮ ፔሎ ሞሜንቶ ደቮስ ንኮንትራር
ንኽርእየኩም ተሃንጢ ኣለኹ ኩሉ ግዜ ኣብ ጸሎቶ ኢኹም ኣብ ሞዛምቢክን መላእ ኣፍሪቃን ሰላም ንኽኸውን ዕርቂ ክመፅእን ናብ ኣምላኽ ኣብ ዝገብሮ ጸሎተይ ክፅምበሩኒ ዕዕድመኩም ኢሎም ርእሲ ሊቃነ ጳጳሳት ፍራንሲስ ኣብቲ መልእኽቶም እዚ ሓያል መልእኽቲ እዩ ዝበሉ ሞዛምቢካውያን ብፍላይ ኣብ ፅባሕቲ ኣብ መንጎ ገዛኢ ፓርትን ተቃዋሚ ፓርትን ነቲ ን16 ዓመታት ዝፀንሐ ጨካን ኩናት ሕድሕድ ንኸብቅዕ ኣብ ቀረባ ዝተገብረ ስምምዕ ብምዃኑ እውን ይብሉ እንተኾነ ኣብቲ ተኣፋፊ ውዕል ሰላም ድሮ ንቓዕ ክረአ ዝጀመረ ይመስል ገለ ኣባላት ተቃዋሚ ፓርቲ ሪናሞ ገዛእ ፓርቲ ፍረሊሞ ኣብ ገጠራት ሞዛምቢክ ንኣባላትና የጥቅዕ ኣሎ ክብሉ ከሲሶም ኣለዉ ርእሰ ሊቃነ ጳጳሳት ፍራንሲስ ኣብዚ ናይ 3ለስተ መዓልትታት ናይ ሞዛምቢክ ዕዶቶም ምስ ኣባላት ፓርላማ መንእሰያትን መራሕቲ ሃይማኖትን ክራኸቡ እኦም ካህን እቲ ኣብ መፑቱ ዝርከብ ካቴድራል ፋዘር ጆርጅ እቶም ርእሰ ሊቃነ ጳጳሳት ሞዛምቢክ ኣጋጢሞ ብዛዕባ ዘሎ ብድሆታት ካልኦት ከም ለውጢ ከሊማን ዝኣመሰሉ ብዝምልከት መደረ ክገብሩ እውን ትፅቢት ከም ዘሎ ገሊፆም ኣለዉ ርእሰ ሊቃነ ጳጳሳት ፍራንሲስ ድሕሪ ናይ ሞዛምቢክ ዕዶቶም ናብ ማዳጋስካርን መውርሸስን ክበፅሑኦም ናብኣተን እውን ዝተቐረፀ መልእኽቲ ልኢኹም ኣለዉ እዚ ድምፂ ኣሜሪካ እዩ ንብሪጣንያ ካብ ደንበ ሕብረት ኤውሮጳ ንምውፃእ ዝግበር ድፍኢት ቀፂሉ ኣሎ ተማልሶሉስ ነዚ ክዕውት ብከቢድ ዝፀዓረ ቀዳማይ ሚኒስተር ቦሪስ ጆንሰን ብተቃወምቲ ብድምፂ ተሳዒሩ ኣሎ በዚ መሰረት ሎም ረቡዕ እቲ ቀዳማይ ሚኒስተር ካልእ ኣመራፂ ንምድላይ ፓርላመንታዊ ምርጫ ቅልጢፉ ክካየድ ኣሚሙ ኣሎ ካብቲ ቀዳማይ ሚኒስተር ዝመርሖ ዓቀባዊ ፓርቲ ከይተረፈ ንብሪጣንያ ካብ ሕብረት ኤውሮጳ ምውፃእ ዝቃወሙ ስለ ዘለዎ ነቲ ዕላምኡ ንክዕውት ኣፀጊሙሉ ኣሎ ዩናይትድ ስቴትስ ኣብ ልዕሊ ዕቁባ ዝሓቱ ዝትገብሮ ዘላ ኣገባብ ዘተሓትት እዩ ክትብል ነቒፋ ናይ ሕብረት ሃገራት ኮሚሽነር ሰብኣዊ መሰላት ሚሸል ባችለት ኣብቲ ነቐፈታ ኣሜሪካ ተውፅኦ ሕግታት ኢሚግሬሽን ምስ ኣህጉራዊ ሕግታት ምኽባር ሰብኣዊ መሰላት ዝሰማምዕ ክኸውን ኣለዎ ኢላ ብፍላይ ግን እዚ ንስድራ ቤታት ምፍልላይ ዝግበር ዘሎ እቃወም እየ ክትብል ንቪኦኤ ነጊራ እታ ኮሚሽነር ሰብኣዊ መሰላት ሕብራት ሃገራት ዩናይትድ ስቴትስ ኣብ ልዕሊ ናይ ኢራን ትካል ጠፈር ፈላማይ እገዳ ገይራ ዩናይትድ ስቴትስ ኢራን ብሽፋን ፕሮግራም ጠፈር ንፕሮግራም ምዕባል ሚሳይል ክትጥቀመሉ ኣይክተፍቅድን እያ ኢሉ ሚኒስትር ወፃኢ ኣሜሪካ ማይክ ፖምፔዮ ብሃል ወገን ትማሊ ናይ ኢራን ፕሬዚደንት ሓሰን ሮሃኒ ምስ ናይ ስቴትስ ክልቲኣዊ ዝርርብ ገዲፈ የ ክብል ኣብዩሎ ኣብ መወዳእታ ሎሚ ኣብ ዝተካየደ መፃረይ ዋንጫ ዓለም ሃገራዊት ጋንታ ኤርትራ ብናሚብያ 2-1 ተሳዒራ ኣላ ሃገራዊት ጋንታ ኤርትራ 14 ፕሮፌሽናል ተፃወቲ ካብ ደገ እንተምፀአት እኳ ነቶም 3ለስተ ጥረኣት ተጠቒማትሎም ብርሃን በርሀ ነቲ ኣብ ኣስመራ ስታድየም ዝተኸደ ፀወታ ተኸታቲልዎ ኣሎ ተፃወቲ ሬድሲ ካመልስ ኣብ ዓዶም ብልዑል ደገፍን ሞራልን ብኣሸሓት ዝቁፀሩ ኣፍቀርቲ ክዕሶ እግርን ማሚቖም ኣብ ዘካየድዎ ፀዋታ ንኽስዕሩ ካብ ፈለማእት ሒዞም ክዕሶ ፀቒጦም ብምፅዋት ብዙሕ ፈተነታት እንተገበሩ እኳ ክሰልጦም ኣይከኣለን እዘን ክልተ ጋንታታት ቅድሚ ዕረፍቲ ባዶ ንባዶ ድሕር ምውፀን ድሕሪ ዕረፍቲ ብዝገበርኦ ሃያል መጥቃዕቲ ሃገራዊት ጋንታ ናሚብያ ሓደ ብፀወታ ሓደ ኸ ኣውቶ ጎል ከእትዉ ከሎ ሃገራዊት ጋንታ ኤርትራ ኸ ሓደ ጎል ብምቁፃር 2-1 ብዝኾነ ውፅኢት ክትፈላለ ተገዲዳ ሃገራዊት ጋንታ ኤርትራ ነዚ ውድድር ንምዕዋት ኣብ ኣውሮጳ ሰሜን ኣሜሪካን ኣውስትራልያን ዝፃወቱ 14 ኤርትራውያንን ናይ ውሽጢ ሃገር ተፃወትን ሒዘ እያ ቀሪባ ካብቶም ፕሮፌሽናል ተፃወቲ ኣብ ላሊጋ እስፓኛን ኣሜሪካን ዝተፃወተን ኣብዚ ሕጂ እዋን ድማ ሓለቓ ጋንታ ሸወደናዊት ጋንታ ኤኣይኬ ዘሎ ኤርትራዊ ሸወደናዊ ሄኖክ ጎይቶም ኣብ ቼክ ሪፓብሊክን ፕራግን ዝተፃወተን ኣብዚ ሕጂ እዋን ኣብ ሃንጋሪ ዝፃወት ዘሎ ጎልጎል መብራህቱ ኣብ ጋንታታት ቀዳማይ ዲቪዥን ሱዳን ዝፃወቱ ሳሚዮማ ኣሌክሳንደርን ዮናስ ሰለሙንን ኣብ ሕቡራት መንግስታት ኣሜሪካ ዝፃወት ኤዛና ካሕሳይ ኣብ ኖርዌይ ዝፃወት ሰና እዮም ኣብ ሽወደን ጋንታ ኣይኢኬ ዝፃወት ሞብ ዝብል ሳጓ ዝፍለጥ መሓመድ ስዒድ ኣብ ሽወደን ዝፃወት ክርስቶፈር ፎርሰል ኣብ ስቶክሆልም ዝፃወት ኣሌክሳንደር ዓንደ ከምኡውን ኤርምያስ ሰለሙን ሚልኪያስ ዓደ ሮቤል ኣስፋሃ ኣቤል ስቋርን ሃይለ ሰለሙንን ምስ ሬድሲ ካመልስ ተጠሪፎም ዘለዉ ተፃወቲ እዮም ካብዞም 14 ፕሮፌሽናል ተፃወቲ እቶም 9 ተማሊ ናብ ኣስመራ ዝኣተዉ ብምዃኖም ኣብ ናይ ሎሚ ፀወታ ኤዛና ዮሃንስ ሄኖክ ጎይትኦምን ዮናስ ሰለሙንን ኣብ ሜዳ ኣትዮም ክፃወቱ ከሎ ሳሚዮማ ኣሌክሳንደር መሓመድ ስዒድን ክርስቶፈር ፎርሰልን ከዓ ኣብ ተቐየርቲ ወንበር ዝፀንሑ ተፃወቲ እዮም ድሕሪ እቲ ፀወታ ኣሰልጣኒ ሃገራዊት ጋንታ ኤርትራ ኣለም ሰገድ ኤፍሬም ንጋዜጠኛታት ኣብ ዝሃቦ መግለፂ እታ ሃገራዊት ጋንታ ካብ ትሕቲ 20 ዓመት
አባይ ጋንታን ካብ ደገዝ መጽኡ ተጻወትን ዝቆመት በመሃና አመውሃድ ጊዜ ስለዘይረከቡ ከምት ዝለክ ተጻወቱ ብዘይ መካአሎም ከምተ ሰዓሩ ድህር ምዝራ አመንጎዞም ሰለስተ አይነት ተጻወቲ ውህደት በመፍጣር አብናሚቢያ ተአዊቶም ከወጹ ከምሰርህ ተዛሪቦ እዘን ሀገራውያን ጋንታታት ካላ እግሪ ጸወተን አስር ተመስከረም ክርተሽን አስር ተሽዓተን አብናሚቢያ ከካይዳይን ብርሃነ በርሀ ንድምጽ አሜሪካ ካበስመራ ቀነና ብርሃነ በኻል ወገን ሎሚ ኣብ ባህር ዳር ኣብስተኻደ ተመሳሳሊ ዕላማ ዘለዎ ፀወታ ኢትዮጵያን ሌሰቶን ብዘይ ዝኾነ ሸቶ ባዶ ንባዶ ተፈላለየና ኣለዋ ሰማዕትና ገለ ዓለማዊ ዜና እውን ውስኽ ከብል ሶርያ ኣብ ከተማ ራቃ 5,000 ሬሳታት ተረኺቡ ብጅምላ ኣብ ዝተቐብረ ጋህሲ እዚ ካብ ዝሓለፈ 18 ኣዋርሒ ጥራይ ኮይኑ እቲ ሬሳታት ምእራይ ቀፂሉ ኣሎ ዳዒሽ ዝሓለፈ መጋቢት ቦታታት ተመንዚዑ ካብ ዝርሕቕ ምድሓር ቱርኪ ፈነወታት ኢንተርነት ናፃ ሚድያ ንምቁፅፃር ተንቀሳቂሳኣላ እቲ ኣብ ልዕሊ ሚድያ ቁፅፅር ክሕይል ዝገብር ሕጊ ንሬድዮን ቴሌቭዥንን እውን ከረኻኽበሎም ከም ዝኽእል ተሓለቕቲ ሰጊኦም ኣለዉ ዓቀባዊ ፕረዚደንት ቱርኪ ረሲብ ጠይብ ኦርደጋን ኣብ ሚድያ ተወሳኺ ቁፅፅር ክደፍእ መጀመርቱ ይኮነን ኣብ መወዳእታ ብምብራቃዊ ሸነኽ ዓሪዱ ዘሎ መሸንበባ ዝናብ ናብ ምብራቃዊ ግዝኣት ዩናይት ስተትስ ቀስ እናበለ ይምርሽ ኣሎ ተንበይቲ ኩነታት ኣየር ከም ዝበልዎ እቲ ዶርያን ዝተሰየመን ካብ ከባቢ ካሪብያን ዝተበገሰን ሓያል መሸንበባ ናህሩ እንተነከየ እኳ ኣብ ሰዓት 165 ኪሎ ሜትር ይሕንበብ ስለ ዘሎ ስግኣት ዋ ይጉደለን እቲ መሸንበባ ማይ ንደሴታት ባሃማስን ካልኦት ደሴታትን እናደማሰሰን ገዛውቲ እናገላበጠን መፅኡ በዚ ብምብራቃዊ ሸነኽና ኣብ ኣትላንቲክ ውቅያኖስ ዝስዕስዕ ዘሎ ዛጊት 7 ህወት ሰብ ኣውፂሩ ኣሎ ነመስግን ተወለን ዜና እዚ ረድዮ ድምፂ ኣሜሪካ እዩ ክንሓልፍ ኣብ ደቡብ ኣፍሪካ ኣብ ልዕሊ ትካላት ንግዲ ወፃእተኛታት ካብ ሰንበት ጀሚሩ ሳልሳይ መዓልቱ ኣብ ዘቕፀረ መጥቃዕቲ ፖሊስ ንኣስታስ 90 ሰባት ኣብ ትሕቲ ቁፅር ምውዓሉ ገሊጹ ኣሎ ገልሞ ዳዊትን ዊንታ ኪዳነን ናብ ከተማ ጆሃንስበርግ ስልኪ ደው ኢሎም ንኢትዮጵያውያንን ኤርትራውያንን ኣዘራሪቦም ኣለዉ ዊንታ ክተቕርቦ እያ ኣብቲ መጥቃዕቲ ዝተፈፀመሉ ከባቢ ዝነብሩ ኤርትራውያንን ኢትዮጵያውያንን ዜጋታት ኣብ ንብረቶም ከቢድ ዕንወት ከም ዘጋጥሞም ይሕብሩ ኣለዉ ኣቶ ዘሪሁን ኣብ ከተማ ጆሃንስበርግ ንዝሓለፉ 9 ዓመታት ዝነበሩ ክኾኑ ከለዉ ብሰንኪ ዝብ ሰንበት ዝተበገሰ መጥቃዕቲ ትካሎም ምሉእ ንምሉእ ምዕናዉ ሓቢሮም ኣለዉ እንደዚህ ወንት የሚገለጽ ኣለ በጣም ከባድ ሁኔታ ላይ ነበር። በጣም ባህር ጊዜ ነበረ። እኔ እንዲሁም ከመኖርበት ወጥቼ ጓደኛ ይገን ያለ ሆስቴል የሚባል እንትን አለ። ብጣዕሚ ከቢድ ኩነታት እዩ ነይሩ። ኩነታት ምስተላዕለ በዓልቲ ቤተይን ወደይን ሒዘ ናብ ዓርከ ከይደ ኣብኡ ተፀጊዐ እዩ ዘለኹ። ናይ ጥርሙስ ስቶር ነርኒ፣ ድሕሪኡ ገለ ዝተረፈ ንብረት ነርኒ። ንዑ ንምእቃብ ማዕፆ ዕረ ይመፂ ናተይ ትካል ክስበር ከሎ ፖሊስ ኣብ ኣፍ ደገ ደው ኢሉ ነይሩ። ካብቲ ማልምሸት ጀሚሮም ቁሩብ ናይ ምርግጋእ ስራሕ ክሰርሑ ጀሚሮም እምበር ፖሊስ ወላ ሓደ ነገር ኣይሰርሑን ነይሮም። ክንደይ ዓመት ሰራሕ ካሉ ብከምዚ ብሓንሳእ ክኣኑ ብጣዕሚ ዘሕዝን እዩ። ንዝሓለፉ ኣስታት 16 ዓመታት ኣብ ከባቢ ጆሃንስበርግ ዝነብር ዘለዎ ኤርትራዊ ሰለሙን ዱረይ ኣብ ትካሉ መጥቃዕት እንተዘይበፅሕ እኳ ብዛዕባ እቲ ኣብ ልዕሊ ብዜጋታት ወፃኢ ሃገር ዝውነና ትካላት ዝበፅሕ ዘሎ መጥቃዕትን ዝምታን ከምዚ ይብል። እዚ ዘኖፎብያ እዩ ዝበሃል ብፍላይ ናብ ጸለምቲ ዘተኮረ መጥቃዕቲ ካብ ሳውዝ ኣፍሪካ ይዋን እዩ ዝካየድ ዘሎ። ናይ ዝርስያ ናይ ምቅጣል መብረትን መካይንን ዋላ ድኳናት ናይ ምቅጣል ይካየድ ዘሎ። ምንታይ እዩ መበገስ እዩ መበገስ እዩ ከብዙሕ ንፁር ኣይኮነን ብድሕሪ ካልእ ህልዎ ክእል ቶም ስራሕ ወሲዶምልና እዮም ድብሎ ዘለከምኡ ኣይመስለኒ። ኣነ ክንሪኦ ከለና ምክንያቱ ስራሕ ኣብዚ ዓዲ ብዙሕ ቻይና ኣሎ ካልኦት ሃገራት እውን ኣለዉ ግን እ ቀንዲ መጥቃዕቲ ናብ ጠለምቲ ኣፍሪካውያን ብፍላይ ከምዚ ሓበሻ ማለት ኤርትራ፣ ኢትዮጵያ፣ በዓል ናይጀርያ፣ በዓል ማላዊ እዩ ቀንዲ መጥቃዕቲ ካብ ዝግበር ዘሎ ኣብቲ ትካላትን ንብረት እዮም ከዓ ዝደርሱት ናይ ሎሚ ዓመት ክሉ ዝገብሩት ዝበዝሕ ናብ ንብረት እዮም ንብረት ቅድሚ ሕጂ እኳ ናብ ሰብ ገለብሉ ነይሮም። ከመይ ገይሮም እዮም ዝፈልጥዎ? ኣብእውን ድዮም ኣብቲ ኮሚኒቲ ምሳና እንዲ ዝነብሩ ኩሉ ይፈልጥዎ እዮም መናይ መናይ መን ምኳኑ ሲ ኣብ ርሑቕ ዝመፁ ሰባት ኣይኮነን ኣብ ደቂ ተዓዲሮም ኣፀቢቐን እዮም ዝፈልጥዎ። ሕጂ ኸ ከመይ ኢሉ ሎም መዓንቲ ከመይ ውዕሉ? ሎም መዓንቲ ዝሃደ ይመስል ካብ ቀዳም ናብ ስራሕ መፁ ዝኸደ ሰብ የለን ኩሉ ኣብ ገዚ ተሓቢ ኮፍ ኢሉ መዛሕሲ ኣብዚ ሕጂ ናይ ምሸት ሎም መዓንቲ ግን ቁርብ ሰላም ዝሰፈነ ዘሎ መስል ኣለ ቁርቢ ናይ ፋሽን ስማዓኒ ናይ መኪና ናይ ፖሊስ ድምፂ ስማዓኒ ኣሎ ድሓኒ ዝመስል ዘሎ ሕጂ
ፍስሃውን ነባሪ ከተማ ጆሃንስበርግ ኮይኑ መበገስት መጥቃዓት ዝብሎን ነትህሉ ኩነታትን ዝምልከት ከምዚ ክብል ርእቱ ሂብሎ ጅቢ ጀሚራ ታውን እንታይ ዓይነት ቦታ እንታይ ነር መስለኪ ታውን ሓበሻ ድቕመጡ ዝሀይ ኤርትራውያን ኢትዮጵያውያን እንዲ ሕጂ ዘይሕጋዊ ንብረት ትሸጡ ኣለኹም ኢሎም ጀሚሮሞም ብብዝሒ ኣብቶም ሓበሻ ዝነብሩ ኣቶኪሎም ይመፁ ስለ ዝነበሩ ፖሊስ ንሳቶም ከ ኣብዛዕሞም ጎነፃዊ ክጥቀሙ ክኢሎም ማለት እዩ ዓቅሎም ፀይብዎም በዚ ዝተላዕለ ኣብ ተወሰነ ግዜ መፅኦሞም ዳሓር ከምዝሕነ ምፍዳይ ድመስል ኣብ 4 መዓልቲ ድ ሓሙሽተ መዓልቲ መፅኦም ብብዝሒ ፖሊስ 500 ዝኾኑ ወረቐት ዘለዎን ዘየብሉን ገፊፎም ንብረቶም ንሰለስተ መዓልቲ ዝኣክል ዳርጋ ራስዮሞ ተዓዝዩ ቀኒዩ ብድሕሪኡ ኣትዮም ድሓር በዚ ጅምር ዝነኽሩ እዮ ማለት እዩ ብድሕሪኡ ኣብ 2 ሰሙኑ እዛ ጉዳይ ትርእያ ዘለካ ጀሚራ ኣነ ኣይበፅሓንን ከባቢየይ ግን ብጣዕሚ ተቓፂሉ ከምዚ ካብ ብስል ትረአ ኣነ ግን ወፂ ኣለኹ እምበር ሸጡ ነይሮም ኣብ ከባቢየይ ናይጀርያ ዓበ ልዕሊ 20 ገለ ዝኾነ ኣብ ሓደ እንዳሓለፋ ዳርጋ ናይ ሜትሮታት ናይ 50 ተቓፀለ ኣብ 50 እውን ኣለዋ ስጋብ ዓበይት ትካላት ከም ቴብ ዝመሰለ እውን ተቓፂሉ ኣሎ ሆልሴለር ተቓፂሉ ኣሎ ኣብ ከምዚ ኩነታት ንርከብ ኣለና ንሕና ግን ድሓኒ ኢና መስግን ኣምላኽ ብዙሓት መንግስታት ሃገራት ኣፍሪካ ኣብ ደቡብ ኣፍሪካ ዝነብሩ ዜጋታቶም ድሕንነቶም ክህልው ብምጥንቃቅ ነዚ ተደጋጋሚ ተርእዮ ኮኒኖም ኣለው እዚ ከምዚ ኢሉ ከሎ እቲ ኩነታት ምስ ተፈጥረ ብመኪና ዝሃድሙ ዝነበሩ 2 ኢትዮጵያውያን ብዘጋጠሞም ሓደጋ ሂወቶም ምሕላፉን ስነስርዓት ቀብሮም ኣብ ከተማ ጆሃንስበርግ ምፍፃሙን ተፈሊጡ ኣሎ እቲ ኩነታት ሎሚ ቁሩብ ምርግግኡ ዘዘራረብናዮም ዜጋታት ሓቢሮም ኣለው እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ናብ መደብ ህዝቢ መስብ ዝክንሓልፍ ማሕበር ኣሕዋት ኣጋእዝያን ዝተባሃለ ውድብ ዕላምኡ እንታይ እዩ ብዛዕባ እዚ ዝተፈላለየ ኣረኣያ ዘለዎም 2 ኣጋይሽ ኣለውና ዓለም ፍስሓ ካብ መቐለ ኣብ ትግራይ ኣተሓበርቲ ማሕበር ኢትዮጵያ መምህር ስምኦን መሓሪን ኣብ ስዊድን ዝነብር ግን ኣብቲ ኣብ ቀረባ ኣብ መቐለ ዝተኻየደ መድረኽ ሰላም ዝተሰየመ ኣኼባ ተረኺቡ መጽናዕታዊ ጽሑፍ ዘቕረበ ኤርትራዊ ኣማንኤል ሳህለን ኣዘራሪቡ ንመደብ ህዝቢ ምስ ህዝቢ ልኢኹልና ኣሎ ናብ ዓለም ክሕልፈኩም ማሕበር ኣሕዋት ኣጋእዝያን ኣድሂበ ምስ ኢትዮጵያዊ ስምኦን መሓሪ መምህር ኣብ ዩኒቨርሲቲ ኣክሱምን ኣብ ስዊድን ዝነብር ኤርትራዊ ኣይተ ኣማንኤል ሳህለን ስፍሕ ዝበለ ዕላል ኣካይድ ኣለኹ ፈለማ ምስ መምህር ስምኦን ዝገበርኩ ወግዒ ኣጋእዝያን እናተባሃለ ዝፍለጥ ውዳበይ ዕላሙኡ እንታይ እዩ ኣጋእዝያን ቃልቲ ናይ ደቀ ባት ዝብታት እዩ ኣጋእዝያን ማለት ናይ ደቀ ባት ዝመንነት ናይ ተጋሩ መንነት ናይዚ ኣክሱማዊ ስልጣነ ዝበሃል ጫፍ ብልሃ ዓለም ዘረገፀ ወነንቲ ዝኾኑ ህዝብታት ዝምልከት እዩ ዕላማ ናይ ኣጋእዝያን ነዛ ኤርትራ ትበሃል ሃገረ መንግስቲ ዝግህዝ ምግባር እዩ ዕላምኡ ማለት ኣጋእዝያን ኣንፃር ዝኾነ እምነትን ኣንፃር ዝኾነ ህዝብን ኣይኮነን ሕጊ ብዙሃንን ድምፂ ብምክዳትን ትኽብር ሃገረ መንግስቲ ክምለስ በት ምስረት ኣይኮነትን ማለት እዩ ሓቢሩ ምክንያቱ ሓባ ናይ ታሪክ ስለዘጋጠመና መብዛታዊ ተሓሳሳ ስለዘለዘዑ ኩሉ ዓብ ቃልሲ ብንፁር ማለት እዩ ትውዳበኹም ማለት ስኻ ኢትዮጵያዊ ትግራዋይ ምኳን ከዓ ፈይጠ ኣለኹ ኤርትራውያን ኣለውኹም ድኦም ከመይ ወዳድበኹም ዘሎ ዝሓበር ኣሕዋት ኣጋእዝያን እንታይ ምስለካ ኣህጉራዊ ውዳበ እዩ ኣብ እስራኤል ኣለና ኣሜሪካ ኣሎ ኣብ ዞባ ኣውሮፓ ኣሎ ኣብ ኣውስትራልያ ኣሎ ኣብዚ ኣብ ኢትዮጵያ እውን ኣብ መሬት ዓደቦዶም ሓደ ደቡብ መረብ እውን ኣሎ ማለት እዩ ትግራዋይ ኣብ ዝኾነ ኮርና ዓለም ድሕርሃሊ ኮይኑ ረብሰቡ ፈሊጡ ክዝካለፍ ዕድል ዝኸፍት እምበር ዜግነት መነት ንበይሎም እዮም ማለት ዜግነት ናይ ኣሜሪካ ዜግነት ክህሎካ ይኽእል ናይ ኢትዮጵያ ክህሎካ ይኽእል ናይ ኤርትራ መንነት ያ ግን ከመድያት ሓንቲ እያ እዩ ኣጋእዝያናውነት ካብ ትግራዋይነት ፈሊካ ይክፈቶን ንሕና ናይ ቅብይ ዝነበረ ሽና እዩ ኣብ ስልጣን ኣክሱም ግብ ወግዓዊ መንግስቲ ቋንቋ ነይሩ ንሕና ናቱ ወረሰብ ስለዝኮነ ቅድሚ ትግራይ ናይ ዝነበረ መንነትና እዩ ስለዚ ኣብ 5 ዓድታት ኣሎ ሕጋዊ ሽፋን ስለዘሉ ክነመዝግቦ ኢና ንደሊ ከምቲ እስራኤል ዘሎ ከምቲ ኣውስትራልያ ዘሎ ከምቲ ኣብ ኣውሮፓ ዘሎ ከምቲ ኣሜሪካ ዘሎ ኣብዚ እውን መዝግብና ከምኡ ጌርና ክንከይድና ንደ መምህር ኣጋእዝያን ውዳበ ንላዕለውነት ሃገር ኤርትራ ይግህስ እዩ ዶብ ይግህስ እዩ ካልኣይ ናይ ኤርትራ ብሄራት 9 እየን ኣጋእዝያን ንምስትኽክለኛ ኣይኮነን ዝብሉ ኣለው እንታይ ካትብሎም እዚኦም ስ
ንስኻ ሕጂ ብንፁር ንሕና ንናይ ጋዝያን ምንቅስቃስ ማለት እዚ ናይ ኤርትራ ልዕላውነትን ነፃነትን ድልን ዓይንና እዩ ንሕና ወብሳይት ኣለና ብትግርኛን ተፃሓፈ እዩ ብንፁር ዝቕምጡ እዩ ንሕና ንብል ዘለና ሕጊ ብዙሃንን ናይ መንነት ቃልሲ እዩ ናይ ረብሓ ቃልሲ እዩ ኢና ንገብር ዘለና መምር መምር እታ ሓንቲ ግልፂ ክትከውን ሰባት ትጥይቕዋ ንኣብነት ኣብ ኤርትራ መታሕት ቢልየን ንበሎም ደንከላ ንበሎም ናይ ሙስሊም ሕብረተሰብ ብርክት ዝበሉ ኣለዉ ንዚኦም ኣይትሓውስን እያ ግኣዝያን እያ ትበሃል ሞ ከመይ ኣስክብራ እያ እዎ እሞ እንታይ ክብለካ መስሊክ ሕዚ ኣብ ታሪክ ታይ ለመግለካ ሰለስተ ነገር ኣሎ እዚ ትራይ ክላን ምሽ ዝበሃል ሕጂ ንዕና ምናልባት ናይ ትግርኛ ብናይ ዓድታት ስታንዳርት ንዘይኮነ ተዘይኮኑ ዝከቢላ እንዳንብሎ ዘለና ጠልፉ እውን ኣይኮነን ሕጂ ቶም ህዝቢ ህዝብና እዮ ምበር ኣይ ህዝብና መስ የበልናዮም ስለዚ ነዚ ናይ መታሓት ዶ ናይ ገለ ዘይኮንና ንሕና ኣብቲ መሬት መንዮም ቶም ብዙሓን መንዮም ቶም ደቀባሰት ክንፀል ክኽእል ኣለዎ ሕጂ እንታይ ማለት እዩ መሰብ ህዳት ንክድም ስለ ዘለና መስ ሕጊ ብዙሓን ከዓ ይገዝእ ማለት ህዝቢ ማጆሪቲ ቮት ኤንድ ማይኖሪቲ ራይት ንብሎ ኮ እዩ ዓለማዊ ህዝቢ ኮ እዩ ንንፀል ህዝቢ የብልናን ብደንብ እዩ ተዓፋር እዩ ህዝብና እዩ ኢና ንብዘ መድሓት ሕጂ ዝተነጠነ ሰብት የለን ባዕሎም ካልኦት ዘዋቅዕዎ ተዘይኮይኑ ማለት እዩ ኤርትራ ብምልእታ ናይ ጋዕዝያን ሓሳብ ዝግበር ትግራይ ብምልእታ እዩ ማለት እዩ እዎ ሕጂ ህዝቢ ትግራይ እንታይ ይመስለካ ከምቲ ዝመቱ ናይ ሃጓፍ ታሪክ ምምላእ ስለ ዝበልኩካ ኤርትራውነት ንባዕሉ እንታይ ይመስለካ ንናቲ ኤርትራውነት ጣልያን ዘምፅኦ መግዛእታዊ ተሓሳስባ እዩ ብኤርትራ ተሃገር ፈገም ይብሉ ብኤርትራውነት ግን እዚ ትሸዓተ ብሄራት ዝብል ማሕበራዊ ምህንድስና ድረስ ብቐንዱ ኢና ንቃወሞ ትሸዓተ ብሄር የለዋን ድዩ እዎ ትሸዓተ ብሄር ሰ የለዋን ሓደ ብሄርን ሓደ ቀቢላን እዚኦም ትግረ ዝበሃሉ ዞም ሰብዓተ እንዳታት እኒኦም ኢና ንብ ዘለና ህግደፍ ዘምፅኦ ታርጋ እዩ እምበር ብሄር ዝበሃል እቲ ኣብኡ ዘሎ ትግራዋይ ሕብረተሰብ እዩ ኢና ንብ ዘለና እዚ ናይ ቢልየን ዝበሃል ብሄር ዓሳውርታት ዝበሃል ገለ ዝበሃል ስየለን ድዩ እንዳታት እዮም ንሶም እንዳታት እዮም ሕጂ ክእንዳ ቀቢላ ካልእ ትርጉም ክንወ ይብልና ናይ ባዕሉ እርክ ሕብረት ንባዊ ምዕባለ እዩ ንዕና ንባዕሉ ኮ እንዳን ቀቢላን ቅድሚ ክልተ ዓመት ነርና ኢና ንዘለና ረጋራ ስለዚ ፅርፉ እውን ኣይኮነን ትናቶም ሕብረተሰብዊ ኣቃወማ እንዳ እዩ ዘሎ እዩ ብሄር ኣይበፅወን እዩ ሕጂ እዚ ከዓ ታሪካዊ ጭርቂ ኢና ንዛረብ ዘለና ደብከ ከመይ ትሓዝ መምር ምስደብ እቲ ደብ እንታይ ስለካ ንኤርትራ ሃገረ መንግስቲ ህዝቢ ትግርኛ ምግባር እዩ ኣብኡ ኮ ተሳሚዒታዊስ ትግራዋይ ኣሎ ማለት እዩ እቶም እኒ ወጋዓዊ ዝኸውን እሞ ናይ ኤርትራን ህዝቢ ትግራይ ናይ ኢትዮጵያ ወልሓን ተፈላለዩ ኢሉ ደብ ኩሉ የብሉን ማለት እዩ ዶብማ ዶብ ኣርተፊሻል እዩ ተረዲኻ ክደብ ተኣሎ እዩ ክደብ ኣርተፊሻል እዩ ንሕና ንክደብ ግን ታይ ክገብሮ ንኽእልና ናብ ንውር ሰባብ ክመፅ ይኽእል እዩ ወይ ከዓ ንዝናይ ዓባይ ብሪጣንያ ኣብነት ምውሳድ ይከኣል እዩ ጉድፍራይዲ ኣግሪመንት ውዕሊ ቅዱስተ ዓርቢ ዝበሃል ኣሎ ኤርላንዳውያን ካብቲ ከም ዝነብሩ ኣብ ሪፐብሊክ ኦፍ ኤርላንድ ዝነብሩ ኣለዉ ካብዚ ናይ ኤርትራ ሓንቲ ሃገር ኣላ ናይ ኤርላንዳውያን ዝነብሩ ብኤርላንድ ከዓ ኣብ ዩኬን ዝነብሩ ስለዚ እቶም ኣብ ክልተ መንበረ መንግስትታት ውክልና ኣለዉ ብከምኡ ጌርካ ብሕዳውን ሰላማውን ምዕራይ ይከኣል እዩ ንኣብነት ኤርትራ ከዓ ክዳፋ ኣይክእልን ኢና ንዘለና ቀፂለ ዝረኸብኮ ኣብ ስዊድን ዝነብር ግን በቢግዜኡ ናብ ትግራይ ዝመፅእ ኣማንኤል ሳለ እዩ ኣማንኤል ሳለ 12212011 ዓ ም ኣብ ዝተካየደ መድረኽ ንፋስ ሰላም ክልቲ ህዝብታት ዝብል ዘቕረቦ ምፅናዕታዊ ፅሑፍ ዝሰነቆ ዕላማን ዘለዎ ፋይዳን ክብርህለይ ፈለማሓይተ ነይረ ኣነ በዚ እትህበኒ ዘለካ ዕድል ኣዝየ ዝሕጎስ ስለምንታይ መጀመርያ ኣብታ ኣብ መቐለ ዝገበርኩ ሌክቸር ነይሩ ካልኣይ ኣብ ኣውስትራልያ ብቴሌፎን ገይሮም ኢንተርቪው ኣግቢሮምኒ ሕጂ ድማ ንስኻ ኢንተርቪው ተግቢሮኒ ኣለካ ስለዚ እቲ ክብሎ ዝደልና ተፃረየ ክኸይድ ክእል እዩ ምናልባት ኣብ መንጎ ዘይምርድዳእ ተፈጢሩ እንተኮይኑ ሕጂ ከፃርዮ ክእል እዩ ኣነ እቲ ኣብ መንጎ ኤርትራን ትግራይን ዘሎ ዝምድና መጀመርያ ሰብ ክፈልእ ዘለዎ እቲ ዶብ ከም ዘለዎ ማለት ልኡላውነት ናይ ኤርትራ ተኸቢሩ ግን ካብ ቀደማት ሒዙ ሓደ ህዝቢ ምዃና ከበሳ ማለት እ ከበሳዊ ኤርትራ ምስቲ ከበሳዊ ትግራይ ሓደ ምዃና ክንርስዕ የብልና ንዚ ድማ ብምንታይ ክንቅፅሎ ንኽእል ብንግዲ ኹን ብናይ ባህሊ ልውጥ ኹን ወላ እውን ትግራይ ክፋል ናይ ኢትዮጵያ ትኹን እምበር እቲ ዝነውሐ ቦርደር ምስኣ ስለ ዘሎና ምሕዋትና ከዓ ስለ ዝኾኑ ትርክብ ምስ ትግራይ ዘሎና ክቕፅል ኣነ ዝደልዮ እናበርትዐ ከይድ ሓደ እዋን እውን ሕማቅ ዘመን ወይ ክፉእ ዘመን ድሕርመት እዩ ክልቴና ኩሉ ግዜ እቲ ሕውነትና ኣጠናኺርና እንተ ደኣ ፀኒሕና ብደገ ዝመፀና ወይ ብማእከላይ መንግስቲ ዝመፀና መጥቃዕቲ ገለ ክንቃወሞ ንኽእል ኢና ከም ሓደ ህዝቢ ኮይና ኣብ ቀረባ ብማሕበራዊ ሚድያ ጓዕና ኣጋዝያን መፅኻ ዝብል ርኤ ሕመድ ኣጋዝያን ማለት እንታይ ማለት ትፈለሞ ኣነ ሓቂ ዘረባ ኣጋዝያን ዝብል ዘረባ ብዙሕ ኣይፈልጦን እየ ምናልባት ካብቲ ዝተዘረብኮ ናብኡ ናብቲ ናቱ ፍልስፍና መሪሕዎ ምኾኑ ንገሊያቶም ግን ንኣነ እንታይ ዝብል ሕጂ ንኣብነት ኣብ መንጎ ትግራይን ኤርትራን ዘሎ ምሕዝነት ክንብል ከሎና እቶም ኣሕዋትና ዝኾኑ ኣብ መታሕት ዘለዎ በዓል
ዘለ ኩናማ ይኹን ውሉዕዳረብ ይኹኑ ዓሳርታ ይኹን ወይ ራሻይዳ ይኹን እዚኣቶም ሲ ኩሉ ግዜስ ኣብ ግምት ከነእትዎም ኣሎና ማለት ክሳብ ክንደይ ቅርበት ዘለዎም ምስ ትግራይ ንሳቶም ኣብ ሱዳን ዘሎ ኣሕዋቶም ዶ ይቐርብዎም እቶም ከም በዓል በየን ዓመር ይኹን ትግራይ ይኹን ካልኦት ብሄራት እውን ኣለዉ። ስለዚ እዚ ናብኦም ክንገድፈሉና ንመን እዮም ኣሕዋትና ኢሎም ዝፅውዕዎም ንሳቶም ንሕና ንትግራዎት ኣሕዋትና ኢና ንብሎም ኣለና ንሳቶም ከነየን እዮም። እዚ ኩሉ ክግበር ከሎ ግን ልኡላውነት ናይ ኤርትራ ሕልው ክኸውን ኣሎ። ኩሉ ግዜ ትደባት ፍሉጥ ክኸውን ኣሎ። እዚ ምስ ገበርካ ኻሽዑ ናብ ሕውነትን ናብ ካልእ ነገራትን ናብ ዝምድናን ተኣቱ። ካልእ ድማ ክብሎ ደሊ እቲ ኣግኣዝያን ዝብል ኣዘራርባ ኣነ ከም ዝሰማዕክዎ ኣይፈልጦን የፀቢዖ ግን ንእስላም ዝውክል ኣይመስልን። ኣነ ግን ፈፂመ ኣንፃር ናይዚ ዓይነት ኣተሓሳስባ ስለምንታይ እስልምና ልክዕ ከም ክርስትና ሓደ ገይረ ዝወስዱ ወላቲ ኣብ ኢትዮጵያን ኣብ ኤርትራን ዘለዎ ኣመፃፅኣ ልክዕ ከምቲ ክርስትና ብፍሬመናጦስ ዝመፀ ዚ ሃገር ብድሕሪኡ 500 ዓመት ፀኒሑ ድማ በቶም ሰዓብቲ ናይ ነቢ መሓመድ ድማ መፅኡ ድማ ኣብ ኢትዮጵያ ሕጂ ክልቲኡ ሓደ ክልቲኡ ናይ ኣብርሃሚክ ሪሊጅን እዩ ክልቲኡ ሰላም ዝደሊ ሃይማኖት እዩ ክልቲኡ ሱር ዘለዎ ይባሃገና ኣብ ባህልና ኣብ ኩሉ ስለ ዘሎ ኣነ ንእስላም ንህላዋይ ናይ እስላም ብዘይ መጠን ብሓይሊ እየ ዝድግፎ ምድጋፍ ጥራ ዘይኮም ከዓ ክውን እዩ ኣነ ደጊፈ ኣይኮነን ዝድገፍ ግን ክውን ነገር እዩ። እስልምና ሓደ ክፋል ናይ ባህልና ናይ ሃይማኖትና እዩ ከም ኤርትራውያን መጠንን ከም ኢትዮጵያውያን መጠንን። ስለዚ እስልምና ዝጓሲ ወይ ድማ ከም ጓና ገይሩ ዝርያ ዝኾነ ዓይነት ፖለቲካዊ ንጥፈት ይኹን ወይ ድማ ፍልስፍና ኣይድግፎን እዩ ኣነ። ኣብኡ ከለካ መወዳእታ ንኢትዮጵያን ኤርትራን ወይ ኤርትራን ትግራይን ህዝብታት ናብ ንቡር ሰላም ንምምፃእ እንታይ ክግበር ኣለዎ? ናብ ንቡር ሰላም ክምፃእ ኩላትና ልብና ኣፅሪና ክንቃለስ ኣሎና። እንታይ ኣሎ መስለካ ፀገም ኮይኑ ስማዓና ኣነ ክሳብ ክንደይ እዩ እቲ ህዝቢ ብልቡ ደባቶ ኣኽቢሩ ሲ ክሓብር ደሊ ኣብ ኤርትራ እቲ ናይ ኮሎኒያል ሜንታሊቲ ኣሎ ኩሉ ግዜ ዝሰልጠና ኢና ንሕና ዝለዓልና ኢና ዝብል ኣሎ። ብድሕሪኡ በዚ ናይ ሻዕብያ ፍልስፍና ዝመፀ ይከኣሎ ዝብል ገለ ሕጂ እዚ ነቲ ኤርትራዊ ካብ መጠን ንላዕሊ ከምዚ ልዕሊ ኩሉ ሰብ ገይሩ ወሲድዎ ንነብሱ። ኣብ ትግራይ እንድሕር መፅካ ድማ እቲ ናይ ኣምሓራ ናይ ሽዋ ዝሓለፈ ፅልዋታት ገለ እቲ ናይ ኣምሓርኛ ባህሊ ከምዚ ዝምብል ገይርዎ ንኣብነት ኣብ ትግራይ እንድሕር ርኢካ ብዙሕ ኣብ ትስማት ዝበዝሐ ክትርኢ ከለካ ሕጂ ናይ ኣምሓርኛ ኣስማት ትርኢ ኣብ ኣዘራርባ እውን ንኣብነት ኣብ ኢትዮጵያ ዘለዉ ትግራዊ ገለ ደቆም ገለ ብኣምሓርኛ ክዘረቡ እዮም ዝገድፍዎም ትግርኛ ይፈልጥዎን እዮም እ ከምኡ እንተደኣ ኮይኑ ክሳብ ክንደይ እዩ እቲ ኤርትራዊ ክኣምኖ ዝኽእል ነቲ ትግራዋይ ማለት ኩሉ ግዜ ምሳና ድዩ ትልቡ ወይስ ክኸፍኦ ከሎ ዶዲ ናባና ክመፅእ ደላ ክርቦ ከሎ ድማ ናብቲ ማእከላይ መንግስቲ ዝምብል ለዚ እዚ ስክዕር ኣሎ ሃገራውነት ክፍጠር ኣሎ መጀመርያ ኣብ ትግራይ ምእንቲ ምስ ኤርትራ ድማ ብሓደ ኮይኑ ዝምድንኡ ከጠናኸር እንተዘይኮይኑ እንድሕር መንነቱ ዘረጋገፀ እቲ ህዝቢ ትግራይ እቲ ህዝቢ ኤርትራ ብዙሕ ክኣምኖ ይክእልን እዩ። ክርስትዮም ዝሃብን መብርሂ ኣዝየ ዘመስግን ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ። ነመስግን ዓለም። እዚ ረድዮ ድምፂ ኣሜሪካ እዩ። ብሙዚቃ ክሰናበተኩም ርምደት ዓለም ብተዚማ ጥዕምቲ ዜማ ፅባሕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ ገብረ መድህን እየ። ሰላም
This program has come to you from the Voice of America, Washington. This is VOA News.